ሰላም ክቡራት ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቐንዩ? ንሎሚ ብዝሓለፈ ክፋል ዝጀመርናልኩም ብዛዕባ ኣርቲፊሻል ኢንተሊጀንስ ንጀመርቲ ዝብል ሓደ ኮርስ ዘርጊሕና ነርና። ኣብኡ ኣብቲ ቀዳማይ ክፋልና ድማ ሰለስተ ትምህርቲ ተማሂርና ነርና። ንሎሚ ድማ ብመበል ካልኣይ ክፋል ተራኺብና ኣለና። ኣብዚ ናይ ሎሚ ካልኣይ ክፋልና ድማ ብዛዕባ ዓይነታት ወይ ቅርጽታት ናይ AI ዝብል ኮርስ ክንመሃር ኢና ማለት እዩ። ንሎሚ ሒዘልኩም ቀሪበ ዘለኹ እቲ መበል ራብዓይ ሌሰን ኢና ክንርኢ። AI ሓደ ዓይነት ጥራይ ድዩ? ንሓሙሽተ ሰባት AI እንታይ እዩ ኢልኩም እንተ ትሓትዎም፣ ሓሙሽተ ዝተፈላለየ መልሲ ክትረኽቡ ትኽእሉ ኢኹም። ገለ ሰባት ሮቦት ክብሉኹም ይኽእሉ እዮም፣ ገለ ድማ መራሒ ዘይብላ መኪና ክብሉኹም ይኽእሉ እዮም፣ ገሊኦም ስእሊ ዝስእል ስነ ጥበበኛ ክብሉኹም ይኽእሉ እዮም ማለት እዩ። እዚኣቶም ኩሎም ግን ልክዕ እዮም ዘለዉ። AI ሓደ ዓይነት ነገር ኣይኮነን። ልክዕ ከም ስፖርት ጌርኩም ክትወስድዎ ትኽእሉ ኢኹም። ኩዕሶ እግሪ ስፖርት እዩ፣ ምሕንባስ ስፖርት እዩ፣ ጉያ እግሪ ስፖርት እዩ። ኩሎም ስፖርት ይበሃሉ እምበር ዝተፈላለየ ሕግን ኣካይዳን ኣለዎም። AI ከኣ ልክዕ ከምኡ እዩ ማለት እዩ። ሕጂ እምበኣር AI ብኣርባዕተ ቀንዲ ዓይነታት ወይ ድማ ፎርምታት ከፋፊልና ክንሪኦ ኢና። ንነፍሲ ወከፎም ድማ ፍሉይ ተልእኾ ኣለዎም ማለት እዩ። እቲ ቀዳማይ ንሪኦ እዚ ጀነሬቲቭ AI ዝበሃል እዩ ማለት እዩ። እዚ ጀነሬቲቭ AI፣ እዚ ዓይነት AI ሓድሽ ነገር እዩ ዝፈጥር። ጽሑፍ ክኸውን ይኽእል፣ ስእሊ ክኸውን ይኽእል፣ ሙዚቃ ወይ ኮድ ክጽሕፈልና ይኽእል ማለት እዩ። ሕጂ ጽሑፍ እንድሕር ደኣ ኢልና፣ ንኣብነት ኣብ ቻት GPT እንድሕር ደኣ ትጥቀሙ ኣለኹም ኮንኩም፣ ዝኾነ ጽሑፍ ጸሓፈለይ፣ ዋላ ኢሜል ጸሓፈለይ እንድሕር ደኣ ኢልኩሞ፣ ሓድሽ ኢሜል ጽሕፍ ኣቢሉ ክህበኩም ይኽእል ማለት እዩ። ወይ ኣብ ጉግል ጀሚናይ ናኖ ባናና እንድሕር ትጥቀሙ ኣለኹም ኮንኩም፣ ሓድሽ ስእሊ ፍጠረለይ እንድሕር ደኣ ኢልኩሞ፣ ስእሊ ፈጢሩ ክህበኩም ይኽእል ማለት እዩ። ንኣብነት እዚ ኣብዚ ስክሪን ትዕዘብዎ ዘለኹም ስእሊ ብጀነሬቲቭ AI ዝተሰርሐ ስእሊ እዩ ማለት እዩ። ካልእ ኣብ ዩቲዩብ እንድሕር ደኣ ኣቲኹም ዝተፈላለየ ሙዚቃ ክትሪኡ ትኽእሉ ኢኹም ማለት እዩ። ብAI ዝተሰርሑ ሙዚቃ እዚኣቶም እውን ኣብ ትሕቲ ጀነሬቲቭ AI ዝጥርነፉ እዮም ማለት እዩ። ከምኡ ናይ ፕሮግራሚንግ ኮድ፣ ሓድሽ ዌብሳይት ክትሰርሕ ደሊኻ ኣለኻ፣ ዝኾነ ፋንክሽን ጸሓፈለይ እንድሕር ደኣ ኢልካዮ፣ ጀነሬት ገይሩ ኮድ ጽሒፉ ክህበካ ይኽእል እዩ ማለት እዩ። ስለዚ እዚ ጀነሬቲቭ AI ልክዕ ከም ሓደ ንፉዕ ገጣማይ ወይ ሰኣላይ ጌርኩም ክትወስድዎ ትኽእሉ ኢኹም። ሓደ ገጣማይ 1000 ዝኸውን ዝተፈላለዩ ግጥምታት የንብብ እሞ ካብኡ ይመሃር። ብድሕሪኡ ድማ ነቲ ቅድሚ ሕጂ ተጻሒፉ ዘይፈልጥ ሓድሽ ግጥሚ ይጽሕፈልካ ማለት እዩ። እዚ ጀነሬቲቭ AI ከኣ ካብ ዝረኣዮ ተማሂሩ ሓድሽ ስራሕ ይፈጥረልካ ማለት እዩ። እቲ ካልኣይ ዓይነት ናይ AI ድማ እዚ ፕሬዲክቲቭ AI ወይ ድማ ተነባይ ንብሎ ማለት እዩ። እዚ ድማ ካብ ዝሓለፈ ሓበሬታ ተሞርኪሱ መጻኢ እንታይ ክኸውን ከም ዝኽእል ይንበ። ንኣብነት ፎርካስት ዝገብር ማለት እዩ። ንናይ ንግዲ ክኸውን ይኽእል፣ ንናይ ጥዕና ኣዝዩ ዓብዪ ሓገዝ ዘበርክት ዘሎ ናይ AI ዓይነት እዩ ማለት እዩ። እዚ ፕሬዲክቲቭ AI ልክዕ ከም ክኢላ ሜትሮሎጂ ጌርኩም ክትወስድዎ ትኽእሉ ኢኹም፣ እዚ ናይ ዌዘር ፎርካስተር ማለት እዩ። ሓደ ክኢላ ንኩነታት ደመናን ንፋስን ርእዩ፣ ጽባሕ ክዘንብ እዩ፣ ጃኬት ሒዝካ ውጻእ ኢሉ ከም ዝነግረካ፣ እዚ ፕሬዲክቲቭ AI እውን ዝመጽእ ወርሒ ዋጋ ናይ ገዛ ክውስኽ እዩ ኢሉ ይንበ ማለት እዩ። ካብ ምንታይ ተመርኩሱ እንድሕር ደኣ ኢልና፣ ካብቲ ዝሓለፈ ሓበሬታ ምርኩስ ብምግባር ማለት እዩ። እቲ ሳልሳይ ዓይነት ናይ AI፣ እዚ ናይ ኮምፒውተር ቪዥን AI ንብሎ ማለት እዩ። እዚ ማሽን ስእልን ቪድዮን ክርዳእ ወይ ክርኢ ዘኽእሎ እዩ ማለት እዩ። እዚ ኮምፒውተር ቪዥን ንብሎ ዘለና ዝኾነ ማሽን ብAI ተሓጊዙ ዝሰርሕ ማሽን፣ ኮምፒውተር ክኸውን ይኽእል፣ ሞባይልና ክትከውን ትኽእል፣ ሮቦት ክኸውን ይኽእል፣ መኪና ክትከውን ትኽእል። ነዚኣቶም ዝኾነ ኣብ ቅድሚኦም ዘሎ ስእልን ቪድዮን ብምርኣይ ክርድኡን ወይ ድማ ንኽሪኡን ዘኽእሎም ዓይነት እዩ ማለት እዩ። ስለዚ እዚ ኮምፒውተር ቪዥን AI ልክዕ ከም ኣብ መዕርፎ ነፈርቲ ዘሎ ሓደ ሰኪሪቲ ጋርድ ጌርኩም ትወስድዎ ትኽእሉ ኢኹም። እቲ ሓላዊ ንገጽካሲ ምስቲ ኣብ ፓስፖርት ዘሎ ስእሊ የወዳድሮ እሞ ንሱ ድዩ ኣይንሱን ኢሉ ይውስን። ንስኻ እንድሕር ደኣ ኢኻ ኢሉ ወሲኑ የሕልፈካ፣ ንሱ ይኮነን እንድሕር ደኣ ኢሉ ኸኣ የትርፈካ ማለት እዩ። ስለዚ እዚ ዓይነት AI እውን ልክዕ ከምኡ ንገጽ ሰብ ይፈልን ይርዳእን ማለት እዩ። ንኣብነት እዛ መኪና እትርእይዋ ዘለኹምሲ ኣብ ቅድሚኣ ዘለዉ ኦብጀክትስ ክትፈላልዮም፣ ኣየናይ እዩ ሰብ፣ ኣየናይ እዩ ብሽክለታ፣ ኣየናይ እዩ ብቕድሚኣ ዘሎ ነገራት ኩሉ ኣይደንቲፋይ ትገብረሉ በዚ ኮምፒውተር ቪዥን ዝበሃል ቴክኖሎጂ ተሓጊዛ እያ ማለት እዩ። ከምኡውን ኣብ ሞባይልኩም ወሊዕኹም ፌስ ኣንሎክ ክትገብሩ ከለኹም ብኸመይ ገጽኩም ኣይደንቲፋይ ዝገብር እንድሕር ደኣ ኢልና፣ በዚ ናይ ኮምፒውተር ቪዥን AI ተጠቂሙ እዩ ገጽኩም ኣይደንቲፋይ ዝገብሮ ማለት እዩ። ስለዚ ንስኹም እንድሕር ደኣ ኮንኩም እታ ሞባይል ትኽፈት፣ ንስኹም ተዘይኮንኩም ከኣ ኣይትኽፈትን ማለት እዩ። እቲ ራብዓይ ዓይነት ናይ AI ድማ እዞም ዲሲዥን ሜኪንግ AI እንብሎም እዮም። እዚኦም እቶም ወሰንቲ ንብሎም እዮም። እዚ ድማ ብዙሕ ረቀቕቲ ነገራት ወይ ፋክተርስ ብምግምጋም እቲ ዝበለጸ ውሳነ ዝህብ እዩ ማለት እዩ። ንኣብነት እዞም ዲሲዥን ሜኪንግ AI ልክዕ ከም ካፕቴን ናይ መርከብ ጌርኩም ውሰድዎም ማለት እዩ። ማዕበል ክመጽእ ከሎ ንኹነታት ንፋስ፣ ክብደት እታ መርከብን ድሕነት ተሳፈርትን ርእዩ፣ በዚ ወገን እንተኸድና ይሓይሽ ኢሉ እቲ ዝበለጸ ውሳነ ይውስን እቲ ካፕቴን ምሽ። ልክዕ እዞም ዲሲዥን ሜኪንግ AI ድማ ንኸምኡ እዮም ዝሕግዙ ማለት እዩ። ንኣብነት እዛ መኪና እዚኣ ሲ ብቕድሚኣ ዝኾነ ኦብስታክል እንድሕር ደኣ ኣሎ ኮይኑስ ንየማን ድያ ክትጥወ ዘለዋ፣ ንጸጋም ድያ ክትጥወ ዘለዋ፣ ንዓ ዝሕግዝዋ ብዙሓት ሰንሰርስ ኣለዉ ማለት እዩ። እዚኣቶም ነቲ ዲሲዥን ሜኪንግ AI ይጠቕሙ ማለት እዩ። ኣብ መጠቓለሊ እዞም ኣርባዕተ ዓይነታት AI ዝረኣናዮ ዋላ ዝተፈላለየ ስራሕ ይስርሑ እምበር ሓደ ዘመሳስሎም ነገር ግን ኣሎ። ንሱ ድማ ኩሎም ካብ ሓበሬታ ወይ ድማ ካብ ዳታ ዝመሃሩ ምዃኖም እዮም። ስለዚ ግዜ ብዝሓለፈ ቁጽሪ ድማ ብኡ መንጽር እናበልሑ እናበልሑ ብዝያዳ እናተምሃሩን ይኸዱ ማለት እዩ። ቀጺልና ነፍሲ ወከፍ ቴክኖሎጂ ኣብ መዓልታዊ ህይወትና ከመይ ይኣቱ ከም ዘሎን ብቐሊል ኣብነታት ወይ ኣናሎጂስ ተሰንዩ ቀሪቡ ኣሎ። ቀጺልና ክንርኢ ኢና። እዚ AI ንብሎ ዘለና ናይ ርሑቕ ሕልሚ ኣይኮነን። ድሮ ኣብ ጅባና፣ ኣብ መካይንና፣ ኣብ ጥዕናና ኣትዩ ዘሎ እዩ። ካብ ቻትቦት ጀሚሩ ክሳዕ መራሕቲ ዘይብለን መካይን፣ AI ንህይወትና የቃልሎን ይቕይሮን እዩ ዘሎ። እስኪ እዞም ኣርባዕተ ዓይነታት ናይ AI ዝተምሃርናዮም ኣብ መዓልታዊ ህይወትና ሲ ከመይ ከም ንጥቀመሎም ዘለና ብኣብነት ክንርኢ ኢና። ሕጂ በቲ ናይ መጀመርታ ንጀምር። እሱ ድማ እቲ ጀነሬቲቭ AI ዝበልናዮ። እዚ ዓይነት AI ጽሑፍ፣ ስእሊ ወይ ኮድ ባዕሉ ዝፈጥር እዩ። ሕጂ ስእሊ ምፍጣር ክንብል ከለና እዚ ኢሜጅ ጀነሬሽን ንብሎ እዩ። ካብ ቃላት ዝሃብካዮ ናብ ስእሊ ዝቕይሩ ንዲዛይነራት ዓቢ ሓገዝ ዝገብሩ ዘለዉ እዮም ማለት እዩ። ቀደም ብፎቶሾፕ ተሓጊዞም ዝስርሑ ዝነበሩ ስራሕ ሎሚ ብጽሑፍ ጥራይ ከምዚያን ከምዚያን ግበረለይ ኢልካዮ ሲ ሲምፕሊ ቀይሩ ክህበካ ይኽእል እዩ። ስእሊ ሂብካዮ ብድሕሪኡ ዘሎ ድሕረ ባይታ ኣልግሶ እንድሕር ደኣ ኢልካዮ ብጽሑፍ ጥራይ ከልግሰልካ ይኽእል ማለት እዩ። ስለዚ እዚ ጀነሬቲቭ AI ልክዕ ከም ምህዞ ዘይውድኡ ሓደ ስነ ጥበበኛ ወይ ኣርቲስት ጌርኩም ክትወስድዎ ትኽእሉ ኢኹም ማለት። ጽቡቕ ገዛ ኣብ ልዕሊ ማርስ ስኣለለይ እንድሕር ደኣ ኢልካዮስ ኣብ ካልኢት ስኢሉስ ክህበካ ይኽእል ማለት እዩ። ካልእ ኣብ ኮዲንግ እንድሕር ደኣ ርኢናዮም እዞም ኮዲንግ ኣሲስታንትስ ዝበሃሉ ኣለዉ። እዚኣቶም ንሶፍትዌር ኢንጂነራት እቲ ኮድ ባዕሉ ብምጽሓፍ ስርሖም የቃልለሎም ማለት እዩ። ሕጂ ባዕላቶም እቶም ሶፍትዌር ኢንጂነርስ ዝጽሕፍዎ ዝነበሩ ኮድ፣ ሕጂ ግን ከምዝን ከምዝን ክሰርሕ ደልየ ኣለኹ እሞ፣ ሓደ ዌብሳይት ናይ ኢኮመርስ ክሰርሕ ደልየ ኣለኹ እሞ፣ ከምዝን ከምዝን ዘለዎ ስርሓለይ እንድሕር ደኣ ኢልካዮም ሲ፣ ሰሪሖም ክህቡኻ ዝኽእሉ ዘይተኣደኑ ናይ AI መተግበሪታት መጺኦም ኣለዉ ማለት እዩ። ካልእ እዞም ላርጅ ላንጉጅ ሞዴልስ ንብሎም LLM ልክዕ ከም ሰብ ዝዛረቡን ዝጽሕፉን ማሽናት ጌርና ክንወስዶም ንኽእል ኢና። ንኣብነት ደብዳቤ ጸሓፈለይ ምስ ትብሎም ከም ሓደ ንፉዕ ጸሓፋይ ኮይኖም ይጽሕፉልካ። ስለዚ እዚ ጀነሬቲቭ AI ኣዝዩ ብዝግባእ ዝሰርሕ ዘሎ ኣብዚ ሕጂ እዋን ብፍላይ ድማ ብጣዕሚ ብዙሕ ስራሕ ዝረኣናሉ እዚ ናይ ጀነሬቲቭ AI እዩ ማለት እዩ። ድምፂ ንባዕሉ ክፈጥር ክኢሉ ኣሎ። ሙዚቃ፣ ዝተፈላለዩ ሙዚቃታት ኣብ ዩቲዩብ ሎሚ ይፀዓኑ ኣለዉ። ክንሰምዕ ክኢልና ኣለና። ዝተፈላለዩ ስእልታት ጀነሬት ኮይኖም ይጥቅዑ ኣለዉ። ኣብ ኮዲንግ ከም ዝበልኩኹም ዝረኣናዮ እዩ ማለት እዩ። ስለዚ ኣብዚ ጀነሬቲቭ AI ኣዝዩ ብዙሕ ዝኾነ ስራሕ ይስራሕ ኣሎ ማለት እዩ። ካልኣይ ኣብነት ክንወስድ ከለና ኣብቶም ፕሬዲክቲቭ AI ዝበልናዮም ድማ፣ እዚ AI ቅድሚ ሕጂ ዝነበረ ኩነታት ብምርኣይ መጻኢ ዝንበ እዩ ኢልናዮ ነርና። ሕጂ ንኣብነት ክንወስድ እንድሕር ደኣ ኮይንና፣ እዚ ፕሬዲክቲቭ AI ልክዕ ከም መንገዲ ዝበልጥ ሓበሬታ ወይ ስካውት ከምኡ ጌርና ክንርድኦ ንኽእል ኢና። ንስኻ ገና ከይተበገስካ ከለኻሲ፣ በዚ መንገዲ እዚ ትራፊክ ኣሎ፣ በዚ ዜርካ ምኻድ ይሕሸካ ኢሉ ዝመኽረካ ንሱ እዩ ማለት እዩ። ንኣብነት ኣብ መኪና ክትዝውሩ ከለኹም ማፕስ ኣሎ፣ ወይ ኣብ ኣውቶቡስ እንድሕር ደኣ ርኢኹም እቲ መራሒ መኪና በቲ ማፕ ተሓጊዙ፣ ብድምፂ ተሓጊዙ ክኸይድ ይኽእል ማለት እዩ። ሕጂ ናይ መንገዲ ኣፕሊኬሽናት ዝተፈላለዩ ኣለዉ። እዞም ናቪጌሽን ኣፕስ ከም ዝበልኩኹም ትራፊክ ሪኡ እቲ ዝቐልጠፈን ዝሓፀረን መንገዲ ይሕብረካ ማለት እዩ። ከምኡውን ኣብ ናይ ፋይናንስ፣ ኣብ ናይ ትሬዲንግ ፕላትፎርምስ ተራሪእና ድማ፣ እዚ ድማ ዕዳጋ ናይ ገንዘብ ናይ ዓለም መዓስ ከም ዝውስኽን ዝቕንስን ብምግምጋም ሰባት ገንዘቦም ብጥበብ ንኸውፍሩ ወይ ኢንቨስት ንኽገብሩ ድማ ኣብ ምሕጋዝ ዓቢ ተራ ዝጻወቱ ዘለዉ እዞም ናይ ፕሬዲክቲቭ AI ኢልና ንጠቕሶም እዮም ማለት እዩ። ብሳልሳይ ኣብነት ንሪኦ እዚ ናይ ዲሲዥን ሜኪንግ AI፣ እቲ ወሳነ ዝበልናዮ ማለት እዩ። እዚ ትንበያ ጥራይ ዘይኮነስ እዚ AI ባዕሉ ውሳነ ዝወስድ እዩ ማለት እዩ። ካብ ብዙሕ ምርጫታት ድማ እቲ ዝበለጸ ውሳነ ይመርጽ ማለት እዩ። እዚ ዲሲዥን ሜኪንግ AI ልክዕ ከም ብልሒ ዘለዎ ካፕቴን እዩ ኢልናዮ ነርና። ሓንቲ መራሒ ዘይብላ መኪናሲ ቅድሚኣ ሰብ እንተ ደኣ ኣጋጢምዋ ጠጠው ክብል ድየ ዋላስ ክዘውር እየ ዘለኒ ኢላ ኣብ ሓንቲ ማይክሮ ሰከንድ ትውስን ማለት እዩ። ወይ ኣብ እዚ ስራሕ ክትቁጸሩ ከለኹም ኣሽሓት CV ናይ ሰራሕተኛታት ብምርኣይ እዚ እዩ ነዚ ስራሕ እዚ ዝበቅዕ ኢሉ ክመርጽ ዝኽእል ናይ AI ኣሎ ማለት እዩ። ሕጂ ንኣብነት 1000 ሰብ እንድሕር ደኣ ብሓንሳብ ኣፕላይ ገይሮምሲ ነቲ 1000 ዝኸውን CV ናይቶም ሰባት በብሓደ እናረኣዩ ኣብ ክንዲ ክስታይ ዝገብርዎ ነቲ AI ይህቦ እሞ እቲ AI ብመንጽር እቲ ዝሃብካዮ ጠለባት ምርኩስ ብምግባር ድማ እዚ ሰብ እዚ ነዚ ስራሕ እዚ ደሊናዮ ዘለና ክበቅዕ ይኽእል እዩ ኢሉ ካብቲ 1000 ዝኸውን ሰብ መሪጹ ከውጻልካ ይኽእል ማለት እዩ። ስለዚ እዚ ሓደ ውሳነ ይውስነልካ ኣሎ ክንዳኻ ኮይኑ ማለት እዩ። ካልእ እዘን መራሕቲ ዘይብለን መካይን፣ እዘን ሰልፍ ድራይቪንግ ካርስ ንብለን ወይ እዘን ኦቶኖመስ ካርስ ንብለን ናይ መንገዲ ኩነታት ርእየን ንህይወት ሰብ ከየስግኣ ይውስና ማለት ክጥወያ ድየን ዘለወን፣ ሰብ ብቕድሚአን እንድሕር ደኣ ጎፍ ኢልወን ኣብ ኣጋጣሚ ጠጠው ድየን ክብላ ዘለዋ ዋላ ተጠውየን ድየን ክኸዳ ዘለዋ ዋላ ንድሕሪት ድየን ክምለሳ ዘለወን ንኽውስና ይሕግዘን ማለት እዩ። ካልእ እቲ ኮምፒውተር ቪዥን AI ዝበልናዮ፣ እዚ ኸኣ ኩሉ ነገር ብኣሃዝ ኣይኮነን ዝሰርሕ። ገለ ማሽናት ዓይኒ የድልየን እዩ ማለት እዩ። እዚ AI እዚ ስእልን ቪድዮን ተረዲኡ ንኽሰርሕ ዝሕግዝ እዩ። ንኣብነት ኮምፒውተር ቪዥን AI ልክዕ ከም ሓደ ሱፐር ዓይኒ ዘለዎ ሓኪም ከምኡ ጌርኩም ክትወስድዎ ትኽእሉ ኢኹም። ሓደ ንቡር ሰብ ክሪኦ ዘይክእል ንኣሽቱ ነጠብጣብ ኣብ ኤክስሬይ ብምርኣይ ኣብዚ ጸገም ኣሎ ኢሉ ክሕብር ዝኽእል ዓይነት እዩ ማለት እዩ። ስለዚ ሕጂ እዚ ከምዚ ዘመናዊ ድኳናት ንኣብነት ወይ ድማ እዘን ኣውቶሜትድ ቼክ ኣውትስ ኣብ ገለ ድኳናት ከም ኣማዞን ጎ ዝኣመሰለ ገንዘብ ተቐባሊ ወይ ካሸር የለን። እቲ AI ካሜራ ተጠቂሙ እንታይ ከም ዝወሰድካ ርእዩ ካብ ባንክኻ ኣውቶማቲካሊ ሕሳብ ገይሩ ገንዘብ ይወስድ ማለት እዩ። ሕጂ እንታይ ዝገብር ዘሎ እቲ ካሜራ ልክዕ ነቲ ገዚእካ ዘለኻ ንብረት ይሪኦ እሞ ስካን ገይሩ ናቱ ዋጋታት ኣጉዲሉ ኣብ ባንክኻ ኸኣ ኢሚዲየትሊ ገንዘብ ይወስድ ማለት እዩ። ናብ ከምዚ ዓይነት ቴክኖሎጂ ዝእቶ ዘሎ ማለት እዩ። ኣብ ሕክምና ሕማም ብትኽክል ንምፍላይ ይሕግዘና። ከምዚ ትዕዘብዎ ዘለኹም እቲ AI እቲ ሓኪም ብቐሊሉ ኣይደንቲፋይ ክገብሮ ዘይከኣለ ነገራት ኣብ ኤክስሬይ ድዩ ዋላ ኣብ ካልእ ነገራት ሪኡ ንሱ ክሕግዞ ይኽእል ነቲ ሓኪም ማለት እዩ። ስለዚ እቲ ማሽን ከምዚ ዓይነት ካፓቢሊቲ ክህልዎ ዝገብር እንታይ እንድሕር ደኣ ኢልና እዚ ናይ ኮምፒውተር ቪዥን AI ማለት እዩ። ሕጂ ርኢኹሞ ዶ? AI ማለት ሓደ ነገር ኣይኮነን። ገሊኡ ዝፈጥር እዩ፣ ጀነሬቲቭ AI ንብሎ፣ ገሊኡ ዝንበ እዩ፣ ፕሬዲክቲቭ AI፣ ገሊኡ ዝውስን እዩ፣ ኣብ ዲሲዥን ሜኪንግ ዝሰርሕ እዩ ማለት እዩ፣ ገሊኡ ድማ ዝርኢ እዩ ማለት እዩ፣ ከም ኮምፒውተር ቪዥን ዝበልናዮ ማለት እዩ። እዚ ኩሉ ተደማሚሩ ድማ ህይወትና ዝያዳ ቀሊልን ቅልጡፍን ይገብሮ ማለት እዩ። ሓራይ ክንዝክሮም ዘለና ቁልፊ ነጥብታት ሕጂ እንታይ እዮም? ኣብዚ ናይ ሎማዓንቲ ዝተምሃርናዮ ትምህርቲ ማለት እዩ። ነቲ ዝተምሃርናዮ ብሓጺሩ ንምዝካር፣ AI ብዙሕ ገጽ ዘለዎ ክኢላ እዩ። AI ሓደ ዓይነት መሳርሒ ኣይኮነን። ልክዕ ከም ሳንዱቕ መሳርሒ ወይ እዚ ቱል ቦክስ ንብሎ ከምኡ ጌርኩም ክትወስድዎ ትኽእሉ እዮም። ነፍሲ ወከፍ ስራሕ ዝኸውን ዝተፈላለየ ዓይነት ክኢላ ኣለዎ ማለት እዩ። ገሊኡ ዝፈጥር እዩ፣ ገሊኡ ዝንበ፣ ገሊኡ ዝውስን፣ ገሊኡ ድማ ዝርኢ እዩ ማለት እዩ። እቲ ቀዳማይ ዝረኣናዮ እንታይ ኢልናዮ? እቲ ጀነሬቲቭ AI ዝበልናዮ። እዚ ልክዕ ከም ሓደ ስነ ጥበበኛ ኢልናዮ ነርና። ካብቲ ዝተምሃሮ ብምብጋስ ሓድሽ ጽሑፍ፣ ሓድሽ ስእሊ፣ ሓድሽ ሙዚቃ፣ ሓድሽ ኮድ ዝፈጥር እዩ ማለት እዩ። እቲ ካልኣይ ዝረኣናዮ እንታይ እዩ? ፕሬዲክቲቭ AI ወይ ከዓ እቲ ተንባይ ዝበልናዮ ማለት እዩ። ልክዕ ከም መጻኢ ዝርኢ መነጽር ጌርኩም ክትወስድዎ ትኽእሉ እዮም። ናይ ዝሓለፈ ታሪኽ ብምርኣይ ጽባሕ እንታይ ከም ዝፍጠር ክሕብረና ዝኽእል ናይ AI መተግበሪ ማለት እዩ። እዚኣቶም ከዓ ንኣብነት ጠለብ ዕዳጋ ወይ ምትላል ፍሮድ፣ እዚ ኣብ ባንክታት ማለት እዩ። ኣብ ባንክታት ዝኾነ ነገራት ክመጽእ ከሎ ኣውቶማቲካሊ ዲቴክት ገይሩ ሲ እዚ ስካም ድዩ ኣይኮነን ድዩ ገለ ክሕግዞም ዝኽእል ማለት እዩ። ወይ ዝኾነ ፍሮድ ንኸይካየድ ኣብ ምሕጋዝ ዝነጥፍ ዓይነት AI፣ እዚኣቶም ኣብ ትሕቲ ፕሬዲክቲቭ AI ክንጥርንፎም ንኽእል ማለት እዩ። እቲ ሳልሳይ ዝረኣናዮ እዚ ዲሲዥን ሜኪንግ AI ልክዕ ከም ብልሒ ዘለዎ ዳኛ ክትወስድዎ ትኽእሉ እዮም። ብዙሕ ረቀቕቲ ነገራት መርሚሩ እቲ ዝበለጸ ውሳነ ዝህብ ማለት እዩ። ንኣብነት ሓደ ሰብ ልቓሕ ባንኪ ይግብኦ ዶ ኣይግብኦን ንምውሳን ነቶም ባንክታት ክሕግዞም ዝኽእል ናይ AI መተግበሪታት ኣብ ትሕቲ እዚ decision making AI ክጥርነፉ ይኽእሉ እዮም ማለት እዩ። ካልእ እቲ ኮምፒውተር ቪዥን AI ዝበልናዮ፣ እዚ ከዓ እተን ማሽናት ሞባይል ድያ ክትከውን ትኽእል፣ ሮቦት ድዩ ክኸውን ይኽእል፣ መኪና ድዩ ክኸውን ይኽእል፣ ዓይኒ ከም ዝህልወን ዝገብር እዩ ማለት እዩ። እዚ ከዓ ንምንታይ ዓይኒ ከም ዝህልወን፣ ዓይኒ ዝህበን ንብሎ ዘለና ድማ ኣብ ቅድሚአን ዘሎ ምስልታት ተረዲአን ገጽ ሰብ ክኸውን ይኽእል ወይ ናይ ሕክምናዊ ስእልታት፣ ከም ኤክስሬይ ድዩ ካልእ ካልእ ነገራት ንኸንብባን ንኽርዳኣን ኣብኡ ዘሎ ኦብጀክትስ ኣይደንቲፋይ ንኽገብራ ዝሕግዘን እዚ ናይ ኮምፒውተር ቪዥን AI ማለት እዩ። ኣብ መጠቓለሊ ሕጂ AI ብዙሕ ቅርጽታት እዩ ዘለዎ፣ ነፍሲ ወከፎም ድማ ዝተፈላለየ ጸገማት ይፈትሑ። ኣብ ዝቕጽል ትምህርቲ ናብቲ ውሽጣዊ ማሽን ክንኣቱ ኢና። ንAI ከም ሰብ ከም ዝሓስብን ከም ዝመሃርን ዝገብርዎ ወይ ዘንቀሳቕስዎ ቴክኖሎጂታት እንታይ እዮም ዝብል ክንርኢ ኢና ማለት እዩ። ብሓንሳእ ንቐጽል። ኣብዚ ቻነል ሳብስክራይብ ዘይገበርኩም ሳብስክራይብ ግበሩ። እዚ ቪድዮ ተፈቲኹሞ ላይክ፣ ሼር ብምግባር ናብ የማነ ጸጋምኩም ዘለዉ ኣዕሩኽትኹም፣ ቤተሰብኩም ኣካፍልዎም። ናይ ሎሚ ትምህርትና ነዚ ዝመስል ነይሩ። ኣብ ዝመጽእ ብኻልእ ክሳዕ ንራኸብ። ቻው።